ንዑናይ ዓዲ ዓድና ናብ ወለዲ ንዑ ንመለስ ኤርትራና ክትሕደስ ንዓናይ መንእሰይ ዓደይ ክትብል ኣሰይ ንዑናይ ቆልዑ በለስን ዓካትን ክትበልዑ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ንዑናይ ዓዲ ዓድና ናብ ወለዲ ንዑ ንመለስ ኤርትራና ክትሕደስ ንዓናይ መንእሰይ ዓደይ ክትብል ኣሰይ ንዑናይ ቆልዑ በለስን ዓካትን ክትበልዑ። ጎቦ ጎቦ ኣኽራን ዝሰፈርካ ኣብ ወጻኢ ነዊሕ ዝኸርተትካ ፋሕ ጭንግራሕ ኢልና ወይለ ሓውካ ንመን ምስ ጠዓሞ ክጥዕመካ። ንዓናይ በል ካብ ሚላኖ ሮማ ዓዲ ጥልያን ካብ ሙኒክ ክሳብ ጫፍ ዓዲ ጀርመን ካብ ግሪኽ ፈረንሳ ካብ ኔደርላንድ ዴንማርክ ስዊድን በዓል ሎንዶን። ኣይበል ንዑናይ ዓዲ ዓድና ናብ ወለዲ ንዑ ንመለስ ኤርትራና ክትሕደስ ንዓናይ መንእሰይ ዓደይ ክትብል ኣሰይ ንዑናይ ቆልዑ በለስን ዓካትን ክትበልዑ። ካብ ሚላኖ ሮማ ዓዲ ጥልያን ካብ ሙኒክ ክሳብ ጫፍ ዓዲ ጀርመን ካብ ግሪኽ ፈረንሳ ካብ ኔደርላንድ ዴንማርክ ስዊድን በዓል ሎንዶን። ሰሜን ኣሜሪካ ዋሽንግተን ኒውዮርክ ሰጊርካ ወላ ቦስቶን ቺካጎ ኣትላንታ ሎስ ኣንጀለስ ካብ ሳን ፍራንሲስኮ ምሉእ US። ንዑናይ ዓዲ ዓድና ናብ ወለዲ ንዑ ንመለስ ኤርትራና ክትሕደስ ንዓናይ መንእሰይ ዓደይ ክትብል ኣሰይ ንዑናይ ቆልዑ በለስን ዓካትን ክትበልዑ። ወደይ ኣወል ስዒድ ምስ ተራኸብኩ፣ ልክዕ ምስኡ ምስ ተራኸብኩ፣ ኣብቲ ኣርያፖርቶ ብድሕሪኡ እንታይ ትደሊ ምስ በለኒ፣ ምስ ህዝቢ ኤርትራ በብሓደ ክረኽቦም እደሊ እየ ብዝብል ጎስጓሳት ኩሉ ዝደልዮ ነገር ኣኳ ተኣሽሙ ገይሩለይ ማለት እዩ። ኣዳልዩለይ መኪና ነይሩና፣ ኣውቲስታ ነይሩ። ኣወል ስዒድ ናቱ ክሩ ማለት እየ፣ ቢላል ትበሃል ወዲ ድማ ነይራ፣ ደስ ትብል ወዲ፣ very young Eritrean photographer እሱ እዩ። ዓብዱል ሰላም ድማ ኣውቲስታ ዲሬክተር ኮይኑ ጉዕዞና ጀሚርና ማለት እዩ። ናብ መጀመርያ ክንከዶ ዝደለና ድማ ናብ ናይ ራሻይዳ ህዝቢ ክሪኦም ኣብ ሽዕብ ዝበሃል ቦታ ንራሻይዳን ንብሄረ ትግረን፣ ኦኬ፣ ክንረኽቦም ኣብኡ ኢልና ተበጊስና ካብ ኣስመራ ማለት እዩ። ብድሕሪኡ እዚ ነይሩ እቲ ሾው እሞ ንከታተሎ። I hope ፕሮብለም ከየጓንፈኒ ተስፋ ገብር። መቸም ካብ መጀመርያ ገይረ ኣለኹ ነገረ። የቐንየልና። ሕጂ ቡና እንዳሰተና እንዳሰሓቕኩም፣ እዚ ሓውና ጋሻ እዩ ካብ ወፃኢ መፂኡ ዘሎ፣ እንዳዕለልኩሞ ንብሄረ ረሻይዳ ክሪኦም ኣለኒ፣ ምስኦም ክዕልል። እዚ ዓብዱ ሰላም ዝበሃል ሓውኹም እቲ ዲሬክት ዝገብሮ ዝነበረ እዚ ሾው ብጣዕሚ ታለንትድ ዝኾነ ያንግ ኤሪትሪያን እዩ እሞ ተፋለጥዎ ደቂ ኤረ። ናይታ መኪና ናይ ኣውቲስታ እውን እሱ እዩ ነይሩ። ኣለኒ፣ ክፃወት ኣለኒ። እተን ትሽዓተ ብሄራተይሲ ሓቂፈ ምስኦም ክዕልል እየ። ሎሚ ምሳኹም ኣሎ። ፅባሕ ከ ባረንቶ ከይዱ ምስ ኩናማን ናራን ኮፍ ኢሉ ከምዚኣ ክዕልል እዩ። ድሕሪ ፅባሕ ከ ምስ ደቂ ከረን ከይዱ ከ ምስ ብሌን ትግረ ከ ከምዚ ክዕልል ፕሮግራም ኣለዎ። እዚ ሓውና ከ ጋሻኹም እዩ፣ ሓውኹም እዩ፣ ኣያኹም እዩ፣ ኣቦኹም እዩ። መርሓባ ኣቡ፣ መርሓባ ኣቡ። ንዓኹም ንኽርኢ ከዓኒ ኣብዚ ዓዲ መፂኡ ኣሎ። ኣነ ንዓይ፣ ኣነ ወዲ ከበሳ እየ ዶ ወዲ መታሕት? ኖ፣ ኖ፣ ኖ። ብናተይ ኣነ ኤሪትራዊ እየ። እንታይ ሃይማኖትካ ትብልካኒ? ኣነ ኤርትራውነት እዩ ሃይማኖተይ ይብለካ። ትሽዓቴና ሓደ። ስለዚ ናብዚ መፅአ ንምንታይ? ምክንያቱም ራሻይዳ ስለ ዝኾንኩ። ኣነ ራሻይዳ እየ። ዝርዳእካ ደሎ? ኣነ ወዲ መታሕት እየ። ኣነ ወዲ ናራ እየ። ኣነ ወዲ ከበሳ እየ። ኣነ ክርስትያን እየ፣ ኣነ እስላማ እየ። ኣነ ኩልኹም እየ። በቃ ናተይ ልቢ ንኩልኹም ሓደ ስለ ዝኾነ። ስለዚ እንቋዕ ሓጎሰና። ብሰላም ክሪኦኩም ደስ ኢሉኒ። ሽኮራት ጽቡቕ ደስ ትብሉ ብጣዕሚ። ፋሚልያና ኩልኹም ክብረት ይሃበለይ። ነዚ ክብል እየ መፂአ እሞ የቐንየለይ። لكن الحمد لله نحن كلنا شعب واحد. أيوة. وبلد واحد. صح. وكله حاجة. رشايدة، تقرينيا، تقري، كله يعني بلد واحد وحالة واحدة وبلد واحد وعايشين واحد. ما في يعني تقريني ولا تقري، كله حاجة. بلد ما شاء الله تبارك الله، احنا بخير وعلى خير في بلد حقنا. نزرع وناكل مبسوطين الحمد لله. والله ترى البيت اللي برا إن شاء الله يجون بالسلامة، يمشون بالسلامة ويرجعون بالسلامة إن شاء الله. إن شاء الله. ما في حتى ولا حتى. እዚ ኣብዚ 500 ዝኣኽሉ ህዝብና ተሓሪዶም እዮም ብታንኪ። ቀቲሎሞም እዮም። በቃ ሓራሪዶሞም። 410 ሰባት። 410? 410 ሰባት፣ ኣብቲ መቃብር ከማን ከናብጽሓካ ኢና፣ ኣብቲ ናይ ጉዳያት ክትርእዮ ብዓይንኻ። ብጣዕሚ ጽቡቕ። ሓወልቲ ተሰሪሕሉ እንድዩ ዘሎ። ኦኬ። ቀረባዩ ከኣኒ ርሑቕ ኣይኮነን። ኦኬ። ኣብቲ ሓወልቲ ብሓንሳብ ከይድና፣ ብሓምሳ ከኣኒ ኣብኡ በጺሕና ስትርእዮ ከመይ ከም ዝነበረ 88 ንኩሉ ህዝቢ ኤርትራ፣ ብፍላይ ንህዝቢ ሽዕብን፣ ኣዝያ ተስካሕክሕ መዓልቲ እያ። ንኹላትና። ንኹሉ ህዝቢ ኤርትራ እያ ተስካሕክሖ። ብሕልፊ ድማ ንሕልፊ ድማ ከኣኒ ኣብ ልዕሊኦም ዝወረረ ህዝቢ ሽዕብ ስለ ዝኾይኑ፣ ኣብ ዝኾነ ዘስካሕክሕ ነገራት ገይሩ እንድዩ ኣብ ሙሉእ ሃገር ኤርትራ። ግን ኣብ ሽዕብ ከኣኒ ፍልይ ዝበለት መዓልቲ እያ ነይራ። ንሕና ዕለት 12 ወርሒ 5 ዓመት ዓመት ንዝክራ። ሓወልቲ ከኣኒ መንግስትና ሓወልቲ ሰሪሕላ ኣሎ። ሓበራዊ ኮይና ከኣኒ ኣብቲ ሓወልቲ ኮይና እታ መዓልቲ ብሓባር ኮይና ሎምስ እንሻላ ናይ ምሸት ናይ 10 ደቂቕ እንተሂብኩምና ክንርእያ ኢና ብሓባር ኮይና። ኣብኣ ከኣኒ ስእሊ እውን ጠቕመኩም ይኸውን። ጽቡቕ ብጣዕሚ እዛ ብልጽቲ ቦታ እያ። ትርእዮ ከኣኒ ብዓይንኻ። እወ። እቲ ዘሎ ሓደ ብሓደ ሽሞም ተመዝጊቡ ኣሎ ኣብኡ። ሕራይ። ተጽሒፎም ኣለዉ? ብሓደ ብሓደ ተጻሒፉ ኣሎ ሽሞም። ኦኬ። ኣብቲ ሓወልቲ። ሓወልቲ ተሰሪሕላ፣ ኮንሸሎ ገይርላ፣ ክሳብ ኣግራብ ከኣኒ ንተኽለላ ኣለና፣ ንተኺልናላ ከኣኒ ኣለና። ኣንሰ ህዝቢ ከኣኒ ወርሒ 5 ዕለት 12 ኩሉ ህዝቢ ካብዚኣ ኮይኑ ከይዱ ይዝክራ እዩ እታ መዓልቲ። ኦኬ። ንምንታይ እዚ ዘይርሳዕ ስምብራት እዩ ንዝኾነ ኤርትራዊ። ኣብ ዝሃለወ ይሃሉ፣ ጸላም መዓልቲ ኢና ንብላ ንሕና። ናጽነት እንታይ ከም ዝነበረ ቅድሚ ናጽነት ኣይፈልጥን እየ። ኣይፈልጥን እየ። ግን ብኸምዚ ስነት ስለ ዘሎ ኣብ ዝኾነ ቦታ መቃብር ኣሎ፣ ገለ ኩነታት ብጽሑፍ ድዩ፣ ኩሉ እዚ ኣብ ዝኾነ ወለዶ ይሰጋገር እዩ ዘሎ። እንታይ ከም ተገብረ ኣብ ኤርትራ፣ እንታይ ስምብራት ኣለዋ። ሕጂ ብኸምዚ ነዚኣ ሃገር ንሕና እዚ ከም ወለዶ ክዕቀብ ዝግብኦ ሓወልቲ ተሰሪሕላ ይዕቀብ ከኣ ኣሎ። ዓመት ዓመት ኣብ ወርሒ 5፣ ወርሒ 5 ዕለት 12 ህዝቢ ካብዚ ሸምዓ ወሊዑ ኣብኣ ይኸይድ እዩ። ኧረ፣ እዚኦም ኣብቲ ትሕቲ ሰሮብ ምስ መጡ፣ ገሊኡ ከኣ በቲ ታባ ትርእዩ ዘለኻ፣ ኣብኡታት ወጺኦም ብብሬም ተሃርሙ ኣለዎም። ህዝቢ፣ እቶም ኣምሓሩ ምስ ተመልሱ፣ ህዝቢ መጺኦም፣ ነቶም ኣብዚ ሞይቶም ዘለዉ፣ ኩሎም ኣብዚኣ ቦታ እዚኣ ኣኪቦም። ኣብዚኣ ባዕላ? ኣብዚኣ። እዚ ሓርፋፍ መቃብር እዩ ኣብዚ ዘሎ። ክሳብ እቲ ሓወልቲ ኣብዚ ዝግበር። ኣብዚ መጺኦም ኩሎም ዘሎ ኣብዚ ሞይቱ ዘሎ ብጀካ እቲ ውኻርያ ገለመለ ዘይበልዑ ኩሉ ኣኪቡ ህዝቢ ሽዕብ ምስ ሰውርኡ ማለት እዩ፣ ምስ ሚሊሻ፣ ምስ ኩሉ፣ ምስ ባይቶታት ኣብኡ ዝነበሩ መጺኦም ኣብዚ ኣኪቦሞም ኣብዚኣ ክሳብ 2010 ክሳብ እዛ ሓወልቲ ትኸውን ኣብዚኣ ጸኒሖም። ድሕሪ እታ ሓወልቲ እዛ ካንሸሎ ተገይሩ እቲ መቃብር እዚ እዩ። ኣሽማት ናይቶም ዝሞቱ ከኣኒ በቢ ስድርኦም፣ በቢ ስድርኦም ኣብዚ ኣሎ፣ ኣብዚ ብኩሎም። ተጻሒፉ ኣሎ ማለት። መዓት ፋሚልያታት ከም ዝጠፍኡ እቲ ሹም ይርእየኩም ኣሎ ደቂ ኤረይ። ኣብቲ በርባዕቲኡ። በርባዕቲኡ። በቲያ፣ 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 ብኩሉ። ንሕና ሕጂ እዚኣ እንታይ መስለካ? እዚኣ ኣብ ኬራ እብራሂም ትበሃል። እዞም ትሕቲኣ እዚኣ ስድራ እያ ብምልኣ። ዋው። እዚኣ ስድራ እያ፣ ገዛ እያ ማለት እዩ። እዚኣ ገዛ እዚኣ መሓመድ። ኣብኡ ካላ ጣኒታ እያ ማለት እዩ። ኣንበሊቨብል። እዚኣ ከኣ ናይቲ ገዛ እያ። እቲ 400 ሰብ ብገዛውቲ ክንደይ ከም ዝኸውን እዚ ናቱ ግምት ኣለዎ ማለት እዩ። እዚኣን ኩለን ኣብ ገዛን ተደሪረን። ኩሎም ኣብ ገዝኦም ሎሚ ተደሪሮም። ለይቲ ኩሉ ነናቱ ገዛ ተደሪሩ። ዋው። ነናቱ መሕብኢ መኸወሊ ናቱ ኣብኣ ተደሪሩ። ኣብዛ ገዝኡ ወይ መሕብኢቱ ከም ዘይተደረረ ከባቢ ሰዓት 11 ታንኪታት መጺኡ ብብሬም ብታንኪታት ከም ዘይተወልደ፣ ከም ዘይተፈጥረ ኮይኑ ማለት እዩ። ዋው። እዚ ስድራታት እዚ ከምዚ ተጻሒፉ ኣሎ ማለት እዩ። ብሹም ሹሙ፣ ብስድራ ስድሩ፣ ኩሉ ኣብዚ ተጻሒፉ ኣሎ። ናይ ደርጊ ብሓደ ነገር ናይ ምጽናት እዩ። ካሊእ ከኣኒ ኣብዚ ሽዕብ። መሬታ እምበር? እወ፣ እታ ሃገር፣ እዛ ሃገር ኤርትራ ትበሃል ዘላ መሬታ እምበር ንሕና ንህዝባ የድልየናን እዩ ብዝብል ጭርሖ እዩ። ህዝባ የድልየናን እዩ። እቲ መሬት ሒዝና፣ እቲ መሬት ገዚእና፣ መሬትና ምሳና ጌርና፣ ህዝቢ እንታይ ገዲሹና ብኣዮም መጽኡ። ዋላ ኣነ ዝብላ፣ ዝኾነ ንምንእስያት፣ ነቲ ወለዶ ሕጂ ዘሎ፣ ካብቲ ቀደም ዝነበረ ታሪኽ ናይ ኤርትራውያን ዝግበር ዝነበረ፣ እዚ ኤርትራ ትገብሮ ዝነበረት ታሪኽ ተኸቲሎም፣ ከምቲ ኤርትራ ቀደም ዝነበረቶ ከምኡ ኮይኖም፣ ሕጂ እውን ጥምረት ገይሮም ብሓንሳብ ኤርትራዊ ማንም ዝደፍር ሰብ ከም ዘየለ እዚ መረጋገጺ እዩ ንዓና። እምቢ ኢልና ወይ እምቢ ኢሉ ህዝቢ ኤርትራ ካብ ቀደም እምቢ ንመግዛእቲ ማለት እዩ። ሕጂ እውን ንዝኾነ ዝመጸ ይምጻእ፣ ሕጂ እውን ከምዚ ታሪኽ ስለ ዘለና፣ ሕጂ እውን ከምታ ታሪኽና ህዝቢ ኤርትራ ጽኑዕ እዩ። በቲ ናቱ ጽንዓት ከኣኒ ብሰላም ዝነብር ህዝቢ እዩ። ምስ ዓለም ብሰላም ዝነብር እዩ። ኣብ መሬቱ ግን ዘሕልፍ ስለ ዘይኮነ፣ እቲ መንእሰያት ኣብ ወጻኢ ዘሎ፣ ኣብ ዝኾነ ዘሎ፣ ከምቲ ናይ ቀደሙ ህዝቢ ኤርትራ ሕጂ እውን ከምታ ቀደሙ ኮይኑ ብሓንሳብ ተወዲቡ ብሓንሳብ ንጸላኢኡ ከላኸል ይላቦ። ወደቂ ኤረ ከም ሰማዕኹሞ እዩ። እምቢ ንመግዛእቲ። ቀደም ከምኡ እዩ ነይሩ፣ ሕጂ እውን ከምኡ። ዋላ ሓንቲ ሕጂ እሞ ኩሉ ነገር ስዒርናዮ፣ on top of everything ከም ዘለና ከረጋግጸልኩም እደሊ። ብዲፕሎማሲ ስዒርና፣ ብሓቅነት ስዒርና፣ ዋላ ሓንቲ ብፍቕሪ እውን ስዒርና፣ ብጽምዶ እውን ስዒርና። ሕጂ ጽምዶ ካብ ውሽጢ ሃገርና ጥራሕ፣ ካብቲ ዞባና ጥራሕ ሓሊፉስ ምስ ኢጅፕትን ምስ ሶማልያን ተገይሩ ኣሎ። ደቂ ኤረ፣ ሱዳን ድማ ምሳና፣ ኩላትና ብሓንሳእ ኣለና። ዋላ ሓንቲ ወስ ዝበለ ይጠፍእ ማለት እዩ። እዚ ነገር እዚ ዘጠራጥር ነገር ከም ዘየለ ነግረኩም ኣለኹ። እምቢ ንመግዛእቲ ቀደም እውን ሕጂ እውን confidence, unity, peacefulness and determination። ዋላ ሓደ ንኤርትራ ዘዕንዋ ሰብ ወይ ዝትንክፋ ሰብ ክህሉ ከም ዘይኽእል ኣረጋጊጾምልኩም ኣለዉ። ብመስዋእቲ ዝመጸ ኤርትራዊ ነት ኣብዚ ዋላ ሓደ ክርብሾ ዝኽእል ሓጢኣት ይኹን ሕልመኛ ይኹን ወዲ በሻሻ ይኹን ወዲ ሰይጣን ይኹን የለን ድሕሪ ሕጂ። በዚ ድማ እዚ ኮንፊደንስ እዚ ካብቶም ህዝቢ ባዕሎም ሰሚዕኩም ኣለኹም። እስኪ ንቐጽል። ኔክስት ድማ ኣብ ምንታይ ነይሩ? ኣብ ከተማ ከረን ከ እንታይ ተገይሩ? ደቂ ኤረ ምስ ደቂ ኣብ ከተማ ከረን ዩዙሊ ደቂ ብሌን እዮም መብዛሕትኦም ዝቕመጡሉ እሞ ምስኣቶም ከ እንታይ ተገብረ? ኢንጂነር፣ እንቋዕ ደሓን መጻእካ ኣብ ከተማ ከረን። ኣብዚ ክትመጽእ ንሕና እውን ብጣዕሚ ደስ ኢልና ዘሎ። ከተማ ከረን ከመይ ረኺብካያ? ማይ ጋድ፣ ብጣዕሚ ደስ ኢሉኒ፣ የቐንየለይ። ብዙሕ ግዜ ዝጠፋእኹ ሰብ እየ ኣነ። ኣብ ደገ ኣሪገ መቸም። ካብዚ ዓዲ ካብ ዝወፅእ 45 ዓመት ኮይኑ ኣሎ። ኤርትራ ኣይፈልጦን እየ ድማ፣ ኣሚቸ እየ ነይረ እሞ፣ ንመጀመርያ ግዜ ዝላለየኩም ዘለኹ። ንኹሉ ህዝበይ ክርኢ ኣምላኽ ዕድል ዝሃበኒ ብጣዕሚ የመስግን። ሕጂ ድማ ንከረን መፅየ ድማ ህዝበይ ደቂ ብሌን ድማ ክሪኦም ከመይ ከም ዘለዉ ብጣዕሚ ደስ ዝብል፣ እንታይ እሞ ክብለካ እየ፣ ብጣዕሚ እየ ተሓጒሰ። መጨረሻ። ደስ ይብል። ሕጂ ከረን ሎሚ መጺኹም እንዲኹም ዘለኹም፣ ቀስ ኢልና ኸዓ ክነላልየካ ኢና። ኦራይት። ምስታ ከተማ፣ ኣብዚ ዝቕመጥ ብሄራት ከኣ ኣብ ከተማ ከረን ከም ትግርኛ፣ ትግረ፣ ብሌን ብብዝሒ ኸዓ፣ ብብሌን ከኣ እያ ትፍለጥ። ፈቃር ኣብቲ ሚድያ ከም ትሰምዖ፣ ፈቃር ከተማ ወይ ተፈታዊት ወይ ከኣ ዝተሓቋቆፈ ህዝቢ ብኸምኡ እያ ትፍለጥ ማለት እዩ። ካብቲ ንስኻ ዝበጻሕካየን ከተማታት ኣብ ከረን ፍሉይ ነገር ዝረኣኻዮ እንታይ ኣሎ? እንተ ብዌዘር ድዩ? መጀመርያ፣ ብብዙሕ ነገር ንኣስመራ ትመስል ከረን። ጽቡቕ። መስለኒ። ካልኣይ ዓባይ ሃገርና እያ መስለኒ፣ ከተማና እያ መስለኒ። ሰከንድ ዋን። ብጣዕሚ እቲ ቢልዲንጋት ደስ ዝብል፣ እንታይ እሞ ክብለካ፣ እቲ ህዝቢ ኩሉ ግዜ ፈቃር ምዃኑ ፈልጦ እየ። የከረን ብርቱካን ይመስላል ፍቅርሽ ይብሉ ነይሮም ኣምሓሩ። ያ፣ ያ። ንዓዲ ብርቱካን እዩ ምዃኑ ካብኦም እየ ፈሊጠዮ፣ ኣነ ኣምቼ ስለ ዝኾንኩ። ሕጂ መጽየ ክሪኦ ከለኹ ድማ ዓዲ ፍሩታታት፣ ዓዲ ጽቡቓት፣ ሽኮሪናታት፣ ልብኹም ደስ ዝብል። ኣምላኽ እንድሕር ዕድል ሂቡኒ ካብቲ ክነብረላ ዝደሊ ሃገር ሓንቲ ኮይና ረኺበያ ኣለኹ። ምናልባት ኣብ ከረን ክውድኦ ኸውን ህይወተይ ኣይፍለጥን። ስለዚ ብጣዕሚ ደስ ኢሉኒ። ከምቲ ዝበልኩኻ፣ ኩላትና፣ ኣነ እውን ከማኻ እየ። ኣብ ሜድያ ደገ ይቕመጥ ነይረ። ኣብዚ መጺእኻ፣ ኣብዚ ከተማ፣ ኣብ ዓድኻ፣ ምስ ስድራኻ፣ ኣብ ሃገርካ ኮይንካ፣ ደስ እዩ ዝብለካ ዝኾነ ነገር። እቲ ሰብ ሕጂ ምስትውዓል ጥራይ እዩ። ዘየድሊ ኣብኡታት ክትከይድ የብልካን ወይ ኣብ ከምኡታት ክስሕቡኻ ዝጽዕሩ ብዙሓት እዮም ዘለዉ። ኣብ ከምኡታት፣ በቃ ኩሉ ግዜ ኣስተውዓሊ ክትከውን ኣለካ ማለት እዩ። ኣስተውዒልካ እዩ ጽቡቕ። ከተማ ከረን ከኣ ወይ ከኣ ምሉእ ብምሉእ ዓድና ከም ትሪኦ ዘለኻ ጥዑም ኩሉ ነገሩ ከምቲ ዝበሃል ኣይኮነን። እንኳዕ ደሓን መጻኻ፣ እንኳዕ ብሰላም ኣብ ዓድኻን ህዝብኻን ተሓወስካ። እንኳዕ ደሓን ጸናሕኩም። ብምምጻእካ ብዙሕ ተሓጒስና፣ ከምኡ እውን ንዓኻ ዝመስሉ ኩሎም ክሕወሱና። ንሕና ሓደ ህዝቢ ኢና፣ ውሑድን ጽፉፍን ህዝቢ ኢና። ተሓቋቒፍና ንነብረሉ፣ ዝኾነ ጽልኢ ዝውገደሉ፣ ጸገም እንተሎ ኸኣ እሂን ምሂን ኢልና ንፈትሖ ክኸውን ተስፋና እዩ። ብወገንኩም ከመይ ረኺብኩም ዓድና? ኣነ ብሓሶት ይሕሱ እየ ነይረ። ተቃዋማይ ገለ መለ ብዙሕ ብዙሕ በዲለኩም እየ፣ ሓቂ ዘረባ። ሕጂ ክሪኦ ከለኹ ብሕሶት ሰሚዕና ንገብሮ ዝነበርናን ኣብዚ ዝረኸብኩዎ ሓቅን በበይኑ እዩ። ስለዚ ናይ ብሓቂ እንታይ ሽሙ፣ ዝኸፍለኩም ብዙሕ ነገር ኣለኒ። ነቲ ዘጥፋእኩዎ ንህዝቢ ኤርትራ ብሓፈሻ እየ ዝብለኩም ዘለኹ። ኣነ ብዙሕ ነገር፣ ዕድመ ብዙሕ የለን፣ ግን በተን ዘለዋ ድሕሪ ሕጂ ሓንቲ ደቂቃ ትጠፍእ የላን። ከምቲ ዝሃሰኽዎ ንህዝቢ ኤርትራ ሓቂ ስምዓኒ ኖ ብጽሑፋት ብገለ ኣብቲ ተቃውሞ ኮይና ዲሞክራሲ ዶ ገለ መለ እንዳበልና ኣብ ዘይንፈልጦ ጣጣ ህዝብና ዘይንፈልጦ ከይተላለና እኮ ብርሑቕ ኮይና ንሰምዖ ነገር ሓደ ሕማቕ ዝዛረብ ሓደ ሕማቕ ኩሉ ሓሶት ኮይኑ ረኺበዮ። ኩልኹም ትሽዓቴኹም ስኒ ሓደ ዓይነት ርእይቶ ከም ዘለኩም ብዛዕባ ኤርትራ ተረዲኡኒ። ይርዳእካ ዶ ኣሎ? ሕጂ እንታይ እየ ዝገብር ነይረ ክብል ከለኹ፣ እቲ ዲሞክራሲስ ንመን ኢኻ ፈንጺግካ ክተምጽኦ? እንታይ እቲ ዲሞክራሲ? ዳርጋ ናይ ብሓቂ ንነብሰይ ክምልከት ንውሽጢ እሞ ክመራመር እሞ፣ ሕጂ እቲ ኩሉ ርስሓተይ ኣጽርየ ተቐቢልኩምኒ፣ ኣምላኽ ዕድል ሂቡኒ መጽየ ምሳኹም ክዕልል ብዘይ ሓደ ጸገም። ክኣስሩኒ ዶ ኾኑ? ከምዚታት የጠራጥሩኻ እዮም። ኣብኡ ከመይ ጌርካ ትኸይድ? ክትእሰር የለን ዋላ ሓደ። ሓንቲ ነገር የለን ኣብዚ። ስለዚ ከመይ ገይረ ክክሕሰኩም እዩ ናተይ። ሕጂ ከይደ ዝሰርሖ ቪድዮታት ናይ ብሓቂ ዝተፈለየ ከም ዝኸውን ፍሉጥ እዩ። ከምቲ ቀደም ከይፈለጥኩኹም ስቕ ኢለ ጥራሕ የፍቅረኩም ነይረ እምበር፣ ንዓኹም ኢለ ዝሰርሖ ዝነበርኩ ስራሕ ዋላ ሓንቲ ነበረን፣ ስራሕ ዕንወት እዩ ነይሩ። ሕጂ መጽየ ተዓርየ ምስ ህዝበይ፣ ትሕቲ ህዝበይ ኮይነ ክሰርሕ፣ ንዓኹም ከገልግል፣ ኣራይ ዶኒ፣ ንኹልኹም ርእየኩም ክኸይድ ወሲነ። ኣምላኽ ሓጊዝኒ፣ ብበዓል ኣወል ስዒድ ድማ ንኹሎም ርእየዮም። ስለዚ ተሓጒሰ ሽዕብ ኬድና ምስ ራሻይዳ ህዝብና ተራኺብና። ንባዕሉ እቲ እቕረ ምባል ካብኡ ዝዓቢ ካሕሳ የለን። ካልእ ዝጽበዮ ካሕሳ ከኣ የብሉን እዚ ዓድና ማለት እዩ። ኦኬ። ንሕና ሰባት ኢና፣ ኩላትና ንጋገ ኢና፣ ግን እቕረ ኢልና ከኣ ንገድፎ። እዚ ግዜ እዚ ግን ንዓና ሓደ ክኸውን ኣኽኢልና እዩ። ኩሉ ሰብ ተረዲእዎ በሲሉ እዩ ሕጂ ዝነብር ዘሎ ኣብዚ እዋን እዚ። ርኡይ እዩ። ሕጂ ካብ ዝኾነ መራሒ ወይ ካብ ዝኾነ ሰብ ትጽበዮ ነገር የለን። እቲ ዘሎ ናይ ሃገርና ነገር ባዕሉ እዩ ዝምዕደካን ዝመርሓካን ማለት እዩ። ረኣይዎም። ንሕና ዜናህና ሓንቲ ዕሞቕ ሓመድ እውን ኣይሓተትናን። ኣብ ኣንጻርና ዘሎ ግን እንታይ ይመጸና ኣሎ? ኩሉ ኣብ ውሽጢ ዘሎ ይኹን ኣብ ደገ ዘሎ ብሓደ ኢድ ንዘለኣለም ክንነብር ከም ዘለና ነጊርና እዩ። እሞ ከምዚ ዝረኣኽዎ ኣነ ምስክርነተይ ሒዘ ክምለስ እየ። ድሕሪ ሕጂ ድማ ኩሉ ነገረይ ብሓቂ ከም ዝኾነ ፈልጦ እየ። ስለ ዝረኣኽዎ። እንታይ ማለት እዩ? ናተይ ተመኩሮይ ከብል ከለኹ ስኒ ብሓቂ እሞ ብሓያል እንታይ ሽሙ መንፈስ እዩ። ንስኻ ኣብ ወጻኢ ብዙሕ ሰብ ተዋቂዑና ከም ዘሎ ትፈልጥ ኢኻ፣ ክሳብ እምኒ ምድርባይ ገለ በለ። ክንደይ ነገራት ሓሊፉ እዩ። ኣብዚ ዘሎ ግን መእተዊ የለን፣ ንጸላኢ ይኹን ዋላ ንገለ መለ ተቃውሞ ዝበሃል። ስለዚ እንታይ ትምዕዶም ነቶም ኣብ ደገ ዘለዉ፣ ሃንቀውቀው ዝብሉ ዘለዉ፣ ስራሕ ስኢኖም ትምህርቲ ይመሃሩ፣ ስቕ ኢሎም ዲሞክራሲ ዶ ዲሞክራሲ ኣየንቡ። እንታይ ትምዕዶም? ነቶም ኣብኡ ዘለዉ ዓበይቲ እውን ኣለውና፣ ዝደኸሙ እውን ኣለውና፣ ክመፁ ዝጠራጠሩ ገለ እውን ኣለውና። እሞ ናትካ እስኪ ናትካ ድማ ንገሮም፣ እንታይ ክትርኢ ትደሊ ካባና? ጽቡቕ። ሕጂ ህዝብና ኣብ ደገ ዘሎ ኩሎም እዞም ከማኻም ኢንጂነር ኣትዮም ዝነበሩ ሲ ኣትዮም ብሰላም ተመሊሶም እዮም። ኣብዚ ዓዲ ዋላ ሓንቲ ነገር የለን። ዝኾነ እኳ ዘሰክፈካ ነገር የለን። ጸገም ባዕልኻ እንተዘይፈጢርካ ዝምጽእ ጸገም ዋላ ሓንቲ የለን። ኣለና ንሕና ባዕልና ኣብዚ ሰብ ኢና ንጎድል፣ ከም ዝኾነ ሰብ ክንሕተት ንኽእል ኢና። ኪኑ ግን ዋላ ሓንቲ ዝትንክፈካ ነገር የለን ማለት እዩ። ተፈላሊኻ ኣብ ኤርትራ ትርኪ ምርኪ ንእሽተይ ነገራት ኣልዒልካ ክትዛረብ ጽቡቕ ኣይኮነን። እንታይ ዓይነት ዋጋ ተኸፊሉ መጺኡ፣ እንታይ ዓይነት ስቓይ የሕሊፍና፣ እንዳሓደርና ዘጣዕሰና ወይ ከዓ ንመሃረሉ ነገር ብዙሕ ዘለና ህዝቢ ኢና። ብትርኪ ምርኪ ብዘይጠቅም ነገር ንሃገር ዘሕድግ ወይ ንመንግስትኻ ድዩ ንሃገርካ ዘኽሕድ ነገር የብልናን። ጉዳይ እንተሎ ኸዓ ይህን ምሂን ኢልካ ዝፍታሕ እምበር ተቃዋሚ ክትኾነሉ ዓዲ ኣይኮነን። ዝቃወሙና ዓበይቲ ነገራት ስለ ዘለዉ ኣንጻሩ ዳ ክንቃወሙ እምበር ኣንጻር ህዝብናን ሃገርናን ክንከውን ኣይግብኣናን እዩ። ብዝኾነ ይኹን ከዓ ሓደ ህዝቢ ኢና፣ ሓደ ሃገር ኢና፣ ንዘለኣለም ሓደ ኮይና ክንነብር እሙንተና እዩ። ኩሉ ሰብ ከዓ ተሓቋቒፍና ብሰላም ክንነብር፣ ዓድና ክመፁና፣ ሃገሮም ክምለሱ፣ ኣዲኦም ርስቶም ሪኦም ክምለሱ ትፅቢትና እዩ። የቐንየለይ። ክሳብ ሕጂ ዝተረዳእና ነገር ተሎ ደቂ ኤረይ ከም ትሪእዎ ዘለኹም፣ ከም ትሪእዎ ዘለኹም እቲ ነገር እንታይ እየ ዝምልከት ዘለኹም? እዚ ኩሎም ደቂ ኤርትራ ዋላ ካብቲ እንዳ ሽዕብ ጀሚርና ዝመፃእናዮ ናይ ትግረ ኢልካ ናይዞም ቢልዮናት ኩሎም ኣብ መንግስቶም ዝተኣማመኑ እዮም። እዚ እዩ እቲ ኦፖዚሽን ካምፕ ዘይተረድኦ ዝነበረ። ህዝብና በቃ ክግልበጥ ይደሊ እቲ መንግስቲ፣ ክልወጠሉ ይደሊ። ኖ፣ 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 ኖ። ክልወጠሉ ዝደሊ ፖሊሲታት ኣሎ። ኣሎ። ክመዓራረ ዝግብኦ ፖሊሲታት ኣሎ። ቀስ ኢልና ክንመጾ ኢና። ህዝብና ግን ምስ መንግስቱ ኮይኑ ጥራሕ እዩ ተኸላኺሉ ህዝቡ ሃገሩን ቀጥ ኣቢሉ ሒዙ ዘሎ። እዚ ክርዳእና የድሊ ማለት እዩ። ኮይኑ ግን ሚስኮንሰፕሽን፣ lot of misconception፣ እንታይ ሽሙ፣ ኣተሓሳስባ፣ ዘይትኽክላዊ ኣተሓሳስባ ኣብቲ ኦፖዚሽን ከም ዘሎ ፍሉጥ ኮይኑ፣ ድሕሪ ሕጂ ኦፖዚሽን ሓመድ ድበ ክበልዕ ክኽእል ኣለዎ። ዕሽነት እዩ። ነዚ ህዝቢ እዚ ፐነትሬት ጌርካ ኣቲኻ ዝግልበጥ መንግስቲ የለ፣ ዝልወጥ ፖለቲካል ሲስተም የለን ኣብ ሃገርና። እዚ ክንረዳዳእ መጀመርያ እንታይ ደኣ እዩ ዘድሊ? ኣብቲ መንግስቲ፣ ኣብ ትሕቲኡ ኾንካ፣ ኣብ ትሕቲ ህዝቢ ኾንካ ጥራሕ ኢኻ ክትእርሞ ትኽእል ናይ ኤርትራ ኩነታት፣ ክተመሓይሾ ትኽእል። ዝእረም እውን እንተሎ። ራይዶ? ምኽንያታዊ ዝኾነ ፕሮብለምስ ኣሎ። ሓደ ሓደ ግን ኣብ ኢድና ዝኾነ ነገራት ክንልውጦ ንኽእል ነገራት ድማ ኣሎ። ነዚታት ብሓንሳእ ሲንክሮናይዝ ክንገብሮ ንኽእል ብሓባር ኮይና ኣብ ትሕቲ መንግስትና እንዳተኸላኸልና ንመንግስትና ሒዝና ኢና። እቲ ዲሞክራሲ ዝበሃል ካንሰፕት ናይ ፕሮሰስ ጉዳይ ኣብ ልዕሊ ህዝባዊ ግንባር ዝበቁል እምበር ንዕኡ ቀቢሩ ዝበቁል ዲሞክራሲ ዝበሃል የለን። መሰረትና እቲ ሰውራናት ህዝባዊ ግንባርን እቲ መሪሕነትን እዚ ክንፈልጥ ኣለና ማለት እዩ። ንኺድ ጥራሕ ከምዚ ኢሉ ተወዲኡ ይኸውን። ዌልካም። ኣነ ኣቶ እየ ምስ ኢንጂነር ኣብ መቓብር ሓርበኛታት ኣለና። ኣብ ዖና ማለት እዩ። እዚ ሕማቕ ኲናት ዝሓለፈሉ፣ ጸላኢ ንህዝቢ ሕማቕ ዘርኣየሉ ማለት እዩ። ኢንጂነር፣ ኣብ ኩሉ ኢኻ ዘይርካ፣ ሕጂ መቓብር ዖና ኢኻ ዘለኻ። እወ፣ ክቡራት፣ ኣዝየ ዝፈትወኩም ዘፍቅረኩም ህዝቢ ኤርትራ፣ ካብቲ ሓደ ኣዝዩ ዝወረደና መቕዘፍቲ ይኹን መቕተልቲ ትብልዎ፣ ኣብዚ ኣብ ጥቓ ከረን፣ ወጻኢ ከረን ትርከብ ኡና ትበሃል ቦታ ነይራ። ኣብኡ ን1000 ዝኣኽሉ ህዝብና ሓሪዶዎም። ሓሪዶዎም። ኢንዲስክሪሚኔትሊ፣ ኣስላማዊ፣ ክርስትያኑ፣ ኩሉ ኣብኡ ዝነበረ ሞገለ ዘይገበረ። ንምንታይ ከም ዝኾነ እሱ ባዕሎም ፈልጥዎ። ግን ትረት ናይቲ ሰውራና ከምኡ ገይርዎም፣ እቶም ዝተሰውኡ፣ ዝተሓርዱ፣ ኩሎም ድማ ኣብዚ ተቐቢሮም ትሪእዎ ኣለኹም። መቓብር ሓርበኛታትና ኮይኑ ኣሎ እዚ። ስለዚ እዚ እዩ እሞ ናብዚ መጽአ ክርኢ ምስኦም ብቐዳማይ ኣብ ሽዕብ ከይደ ርእየዮ፣ ኣብኡ ከይደ ሓዘነይ ገሊጸ። ኣብዚ ድማ ከምቲ ዝበልኩ ኣብ ውሽጦም ኣትየ ክሓድር ደስ ዝብለኒ። ዝከኣል ተዝኸውን ምስኦም ክቕበር ደስ ዝብለኒ። ንሓደ ሰሙን ምስኦም ኣዕሊለ መቓብር ዳሕራይ ተስኤ ከዕልል፣ ንህዝቢ ክነግር ናቶም እንታይ ወሪድዎም ደስ ዝብለን። ደቂ ኤረይ ብዙሕ ነገር እዩ ተገይሩ። ሕጂ እውን ዘይንፈልጦ መዓት ዓይነት ማሳክር ከም ዝተገበረ ታሪክና ከም ስርዓት ክንበብ እሞ ደቅና ክተንብዎ። ድሕሪ ሕጂ ከምዚ ከይድገም። ኣብዚ ግን ታሪክ ተፈጺሙ። ስለዚ ኣምላኽ ነዚ ዕድል ዝሃበኒ የመስግኖ። ዖና፣ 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 መጠወርኩም ህሌና። ቀጸልቲ ኢና። ሕጂ ካብ ሩባ ዓንሰባ ኢና ካልኣይ ግዜ ክንቀርበኩም። ካልኣይ እውን ኣብዚ ተመሊስና ክንቅጽል ኢና። መደብና ቀጻሊ እዩ ምስ ኢንጂነር። ኣምላኽ ከማይ የማስልኩም። ሃገረይ ኩሉ ካብ ኖርዝ ናብ ሳውዝ፣ ካብ ዌስት ቱ ኢስት ይሪኦ ኣለኹም እዞም ብሩኻት። እንቋዕ ጥራይ ደስ በለካ፣ እንቋዕ ባህ በለካ። የቐንየለይ። የቐንየለይ። ክብረት ይሃበለይ። ክብርቲ ኤሪትሪያ ድማ ተኸቢራ ትነብር በዞም ደቀይ። ተመሊስና ዳግም ድማ እቲ ዝተረፈ ክንሪኦ ተስፋ ገብር። ኩልኹም ደቂ ኤረ ከማይ ከማስለኩም ጸሎት ትገብር። ደቂ ኤረ፣ እቲ ስምዒታት ዝተፈላለየ እዩ ነይሩ። ካብ ሓደ ናብ ሓደ ክኸይድ ከለኹ፣ ህዝቢ ኤርትራ ብኸምዚ ዓይነት ክራኸቦ ዝነበረኒ ድሌት ኣምላኽ ኣማሊኡለይ። ብጣዕሚ ደስ ዝብል ታይም ኣሕሊፈ ምስኣቶም። ኢንፋክት ብዙሕ ዓይነት ቪድዮታት ተሳኢሉ እዩ። ኣብዚ ኩሉ እቲ ፒክቸር ኣይትርእይዎን ኢኹም ዘለኹም። ኣይትርእይዎን ኢኹም ዘለኹም። ቢዩቲፉል ዝኾነት ከረን ድማ ጽቡቅ ጌራ ኣርኣያትና። ሓደ ሓደ ክሊፕስ ከቕርበልኩም እየ በብግዚኡ። ንግዚኡ ግን ኣብቲ ብኣወል ስዒድ ኢንስቲጌትድ ዝኾነ ዋዕላ ሬኮርድድ ኮይኑ ዝቐረበልኩም፣ ኤዲትድ ኮይኑ ዝቐረበልኩም እዚ እዩ። እቲ ኤዲትድ ዝኾነ ማቴሪያል ኢና ንሪኦ ዘለና ሕጂ። ሓደ ሓደ ግን ብኤዲሽን ምኽንያት ዘርገሰ ስለ ዘሎ ብዛዕባኡ ግን ኣይትገደሱ። ናታቶም ስራሕ እዩ፣ which is perfectly okay, you know። ኣነ ድማ ሓደ ሓደ ኤክስፔሪየንስስ ኣለኒ። ቁሩብ ክሊፕ ዝወሰድኮሞ ብኡ ጌርና ክንዛዝሞ ኢና። ሕጂ ከ ናበይ ከም ዝኾነ ድማ ንከታተል። ናብ ምንታይ ኢና ንኸይድ ዘለና ደቂ ኤረ? ባረንቱ፣ and then እምበኣር እዚ ናይ መጀመርያ ሴሽን ኣብዚ ውዳእ ምስ ኣብ ባረንቱ ኸ እንታይ ተገይሩ? ምስቶም ደቂ ባረንቱ ህዝብና ኸ እንታይ ተገይሩ? ራይዶ ምስ ኣብ ኣቑርዳት ከ እንታይ ተገይሩ? ደቂ ኤረ በብሓደ ከምፅኣልኩም እየ። ኣብቲ ሰከንድ ሴሽን ከምፅአ እየ። ንግዜኡ ግን ቁሩብ ሓደ ሓደ ዲስካስ ክገብሮ ዝደሊ ነገራት ኣሎ። ሓደ ልቢ ከም ዘለዎ ህዝቢ ኤርትራ እዩ ተረድየ መፅእ ደቂ ኤረ። ሓደ መንግስቲ ከም ዝደሊ፣ እቲ መንግስቱ ቀጥ ኣቢሉ ክሕዝ ዝደሊ ኤርትራዊ ጥራሕ እየ ርእየ ተዓዚበ መፅእ ዘለኹ። ሓደ ሕብረተሰብ ካብ ትሽዓተ ህዝቢ ከምዚ ዓይነት ሜንታሊቲ ዘለዎ ሶሳይቲ ተፈጢሩ ኣብ ኤርትራ፣ ነንሕድሕዱ ዘይተናኸፍ፣ ብሰላም ዝነብር፣ ሰላማዊት ኤርትራ ተመስሪቱ እዩ ደቂ ኤረ። መዓት ነገራት ኣጓኒፍዋ እዩ ኤርትራ፣ መዓት ዓይነት መከራታት ስኢልና ኢና። ብመስዋእትነት ናይ ኩሎም ናይቶም ትሽዓተ ግን ከምዚ ሰላማዊት ዝኾነት ሃገር ከዘየለ ከም ዝኾነ ብዘይ ጥርጥር ኣነ ክምስክር ይደሊ። ብጣዕሚ ሰላማዊት። ላይሎክ ደቂ ቢሌን፣ ደቂ ባረንቱ፣ ደቂ ኩናማ፣ ደቂ ሳሆ ኩሎም በብሓደ ክንፍትሾም ኢና ኣብቲ መጻኢ ካልኣይ፣ እንታይ ሽሙ ተኸታተሉኒ እየ ዝብለኩም ዘለኹ ደቂ ኤረ። እዚ ሂሚሊቲ ትሕትና የምህረና። እዚ ፍቕሪ የምህረና እንታይ ምዃኑ ፍቕሪ። ራይዶኒ እዚ ፎርጊቭነስ የምህረና፣ ይቕረ ይቕረ ናይ ምብህሃል ተዳፊርና ዝነበርና ኩሉ ህዝብና ኣክሰፕት ከም ዝገብረና ብዘይ ጥርጥር ከም ዝተረዳእኒ ኣነ ባዕለይ ምስክረልኩም ኣለኹ። ኣነ ዝዳፈር ዝነበርኩ ሰብ እየ። ኣነ ብዙሕ ዝበደልኩ ሰብ እየ። ነቶም ህዝበይ ድማ መጀመርያ ኣብቲ ዝገበርክዎ ዋዕላታት ኩሉ ይቕረ ጥራሕ እየ ሓቲተ። ይቕረ ግበሩለይ፣ ተጋግየ፣ ዘይተረዳእኒ፣ ንዓኹም ሪፕረዘንት ይገብር እየ ኢለ ላዕልን ታሕትን ዝብል ዝነበርኩ፣ ምስ መንግስትኹም ምዃንኩም ዘይፈለጥኩ፣ ብሓሶት ብፕሮፓጋንዳ እንዳሰማዕኩ ብኢኖሰንስ ተገሪሀ ዝገብሮ ዝነበርኩ ይቕረ ግበሩለይ። ብድሕሪኡ ድማ የቐንየለይ ህዝበይ፣ ሃገረይ ሰጥ ኣቢልኩም ዝሓዝኩሞ፣ ውላድኩም ሰዊእኩም፣ ክንደይ ዓይነት መስዋእትነት ጌርኩም፣ ንሃገርኩም ብሓባር ኮንኩም ጠሚርኩም ዘጽናሕኩምለይ፣ ኣነ ድማ ናብ ሃገረይ መጽየ ንኽሸራሸር፣ ንኽዕወት፣ ንኽሕጎስ፣ ብሰላም ንኽድቅስ ዕድል ዝፈጠርኩምለይ። እዚ እቲ ነገር። ኤርትራዊ ሂሚሊቲ እዩ ዘምህረካ ነዚ ነገር እዚ። ድሓር ዲተርሚኔሽን to serve the Eritrean people unconditionally። እንታይ ማለት እዩ እዚ? በዲልካ ይቕረ ግበሩለይ ክትብል ከለኻ፣ ይቕረ ምስ ተገብረልካ ዘሎ ሓላፍነት፣ ነቲ ሶሳይቲ ይቕረ ዝበለልካ ሰርቭ ክትገብር፣ ከም ሓስከር ኮንካ ንኽትሰርሐሉ፣ ምስቲ መንግስቲ ኮንካ፣ ተትሕቲ መንግስቲ ኮንካ ክተጣጥሖ፣ ልክዕ ከምቲ ዝደልዮ ኣብኡ ኮንካ ተኣተኻ፣ ፍቕሪ ተሓወስካሉ ድማ ፍርሒ ይስበር፣ ፍርሒ ይስበር። ደቂ ገዛና ንኸነጸብቕ ከም ድላይና ንዛረብ ማለት እዩ። ኣነ ብኤርትራ ዝኣትኹ ማንም ሰብ ተማሒሩ ክኣቱ ከም ዝኽእል ድማ ይምስክር ኣለኹ። ዝቦ ደቂ ኤረ በዚ ገይረ ሎማዓንቲ ጸወታ ውድኡ። ንዑናይ ዓዲ ዓድና ናብ ወለዲ ንዑ ንመለስ ኤርትራና ክትሕደስ ንዓናይ መንእሰይ ዓደይ ክትብል ኣሰይ ንዑናይ ቆልዑ በለስን ዓካትን ክትበልዑ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ንዑናይ ዓዲ ዓድና ናብ ወለዲ ንዑ ንመለስ ኤርትራና ክትሕደስ ንዓናይ መንእሰይ ዓደይ ክትብል ኣሰይ ንዑናይ ቆልዑ በለስን ዓካትን ክትበልዑ ጎቦ ጎቦ ኣኽራን ዝሰፈርካ ኣብ ወጻኢ ነዊሕ ዝኸርተትካ ፋሕ ጭንግራሕ ኢልና ወይለ ሓውካ ንመን ምስ ጠዓሞ ክጥዕመካ ንዓናይ በል ካብ ሚላኖ ሮማ ዓዲ ጥልያን ካብ ሙኒክ ክሳብ ጫፍ ዓዲ ጀርመን ካብ ግሪኽ ፈረንሳ ካብ ኔደርላንድ ዴንማርክ ስዊድን በዓል ስዊድን በዓል ሎንዶን፣ ሰሜን ኣሜሪካ ዋሽንግተን፣ ኒውዮርክ ሰጊርካ ወላ ቦስቶን፣ ቺካጎ፣ ኣትላንታ፣ ሎስ ኣንጀለስ፣ ካብ ሳን ፍራንሲስኮ ምሉእ US። ንዑናይ ዓዲ፣ ዓድና ናብ ወለዲ፣ ንዑ ንመለስ፣ ኤርትራና ክትሕደስ፣ ንዓናይ መንእሰይ ግላሰይ፣ ንዑናይ ቆልዑ በለስን ዓካትን ክትበልዑ፣ ካብ ቶሮንቶ ካናዳ፣ ካብ ጫፍ ዓለም፣ ካብ ኣውስትራልያን መለስ ብሰላም፣ ካብ ህንዲ፣ ካብ ኤስያ ናብ ዓዲ ስገም፣ ዓድና ነለና ኤርትራ ለምለም፣ ንዓናይ በል። ካብ ቶሮንቶ ካናዳ፣ ካብ ጫፍ ዓለም፣ ካብ ኣውስትራልያን መለስ ብሰላም፣ ካብ ህንዲ፣ ካብ ኤስያ ናብ ዓዲ ስገም፣ ዓድና ነለና ኤርትራ ለምለም፣ ንዓናይ በል። ንዑናይ ዓዲ፣ ዓድና ናብ ወለዲ፣ ንዑ ንመለስ፣ ኤርትራና ክትሕደስ፣ ንዓናይ መንእሰይ ዓደይ ክትብላሰይ፣ ንዑናይ ቆልዑ በለስን ዓካትን ክትበልዑ፣ ንዑናይ ናብ ናቕፋ ታሪኽ ኣለዋ ኣብ ኣፋ፣ ንዑናይ ኣፋዕበት ምናዱ ዓቕሉ ዘጽበበ፣ ተሰነይ ኣቑርደት ለኻሎ ዓልኮብኮበይ ዓካት፣ ባርካ ባርንቱ ዓዲ ማዓንጸባ ክንኣቱ፣ ንዑናይ ናብ ከረን ዓዲ ራንቺ ማንጉ ዘይቱን፣ ኺድ ደብረ ሲና ብዒላ በርዒድ ንግደት ዓድና፣ ዕለባ በስመራ ዋና ከተማ ኤርትራ፣ ዓዘጋ ዛግር ኣብ ድላይና ክንሰፍር፣ ንኺድ መንደፈራ ታሪኽ ኣሎ ናይቲ ዝተፈራ፣ እባርዋና ናይ ጥንቲ ዋና ከተማና፣ ንእቶ ደቀምሓረ ወይኒ ሎምስኮቲ ዝመቀረ፣ ሳሰገነይቲ ዓዲ ቀይሕ ዓዲ ስገም ሰቲ፣ ንኺድ ናብ ማሳዋ ኦና ናጽነት መጺዋ፣ ሰምሃርና ንኹለላ ዳህላክና ኣዱሊስ ምሱላ፣ ደንከል ዓባይ ደንከል ንዓሰባ ትቕበል፣ ሳላ ተጋደልቲ ተፋኑና ካብ መግዛእቲ፣ ሳላ ተጋደልቲ ተፋኑና ካብ መግዛእቲ፣ ነጻያ ኤርትራ ዜጋኣ ከም ልቡ ክሰፍራ፣ ሳላ ተጋደልቲ ተፋኑና ካብ መግዛእቲ፣ ነጻያ ኤርትራ ዜጋኣ ከም ልቡ ክሰፍራ፣ ሳላ ተጋደልቲ ተፋኑና።